سلام تخطاتلتنا channel كمي كميهم كمي تخونوا سنة كتكونوا من يوتيو نايلو مارسنا بزعبا قطبا بزعبا نابرا بزعبا متشوت ياخد كون متشوت اب هيوتا يدليني يصبغ هيوتا يدلني حبتا يدلني زبل سب نزا فيديو سكري بلا نعاهم ايكونتن زي فيديو زيا بقطبا كحيلو كعبيو هيوتهم كلوتو زبلت كابت زنبر وانا بزلا على درجة كخدن زدليو أجداسي فيديو ترادي كونس نابتك بارك مرحنا تغير أتحساسبانا كتصفحنا تغليا سلازي إذا أرس زي كي تقينو ما كي تزارفكم ما كي يبلكم قدفوا نعاكم يكونتم كل يكونن كل تحسس قربه نعاخوي نعاخ خي كون خلي سلازي إزياء نعاكم تعرفينا جن كسب مودة تسمعوا أجداس فلتات حسكم كتوصل دماء كم زخونكم تحبروكم يفتو أرجع فيديو انتهينا هنري حمش تحقتات نهيوتنا نقطبانا ننابرانا كعري زخرو إنا هنري. So let's dive into them one by one. So number one قداميتي حقك كتلوا زلوك ما بيوتكم knowledge is power. فلتت حيليو كبهاد كنديك تسمعك مالهم برقت بزعق زي حق دماي سمتاي فلتت حيليو مغنياتو حيلو زلو سب كل جزء حبريتا ناي مركب كلتا لو حبريتا دما نفلتت نب education وكان تمرتي صغير حبريتا تاكيبو تمرتي زخون تمرتي دما كاب تمرتي كاب مهر فلتت دما لبونا زبال لبونا مالتها مالتيو نتفلطو كتنبرو كتقاملو افي وكا خنصبارق مزجمر يلبامي زبال ما فلتت زلو ابرس يكونن ما فلتت مصحف مصحفت زنبب اب هيوت لوط زي بلسب فلاط يبحال لبام يبحالني سو لبام مالت اتزفلطو اب هيوت زنصبارق مزخوني wisdom so wisdom is a liberation لبونا فلتت دما حرنتيو حرا زغبركا كشا ገንዘብ ወይ ድማ ገዛው ተዓበይቲ ይኮነን ፍልጠት ይحرነት ዝበካ ምክንያቱ ህይወትካ ክብርናታ ብልክዕ ስለትፈልጥ ዘድሌካ ጥበብ ናይ ህይወት ስለትፈልጥ ከመይ ጌርካ ትነብር እንታይ ድሌካ ብኸመይ ትረኽቦ ስለትፈልጥ እዚዩ ሓራ ዝገብረካ ናብ ዝኾነ ሰባይ ትጽጋዕን ናብ ዝኾነ ካምፓኒ ትጽጋዕን ናብ ዝኾነ መንግስቲ ትጽጋዕን እንታይ ዳ ንህይወትካ ሓራ ኮይና ብምርጫታታ ንኽትነብር ኣብ ዝደለየቶ ምስ ዝደለየቶ ከም ዝደለየቶ ንኽትነብር ዕድል ክበካ ዝኽእል ፍልጠት እዩ ስለዚ መጀመርያ ፍልጠት ሓዝ ፍልጠትካ ድማ ናብ ተመክሮ ገጽካ ናብ ተግባር ዝቕየር ማዓት መጽሓፍቲ ምንባብ ወይ ድማ ማዓት ቪድዮ ናይ ጆርጅ ምስማዕ ወይ ናይ ካል ምስማዕ ኣይኮነን ነቲ ትፈልጦ ስጉምቲ ክትወስደሉ ምኽኣል እሱዩ ትልቦና ንደልዮ ዘለና ይብለና ኢዝራኤል ሞር ዝተባህለ ኪላ ማለት this is one of the ጥቅስ እዚኣ ኣብ ነፍሲ ወከፍ ቪድዮናተይ ኣብ ታሕቲ እውን ኣብ ዲስክሪፕሽን ኣላትኩም because እቲ ቀንዲ ዕላማ ናይቲ ትምህርተይ እውን ምስ ዝተሓሓ ስለ ዝኾነ so the best investment is ገንዘብኩም ኣብ ገዛ ኣብ መሬት ኣብ መኪና ኣብ ክዳን ኣብ ዝተፈላለየ ነገር ክትገብርዎ ትኽእሉ ኢኹም ዝበለፀ ኢንቨስትመንት ግን ኣበይ እዩ right ኣብ ርእስኹም ኣብ ፍልጠትኩም ትገብርዎ እዩ ምክንያቱ እዚ ሃብቲ ዝብርእስኻ ዘሎ ክወስደልካ ዝኽእል ኣካል ስለዘየለ ዓዲ ቀይር ቦታ ቀይር ሃገር ቀይር ክፍለ ዓለም ቀይር ኣብ ዝኸድካዮ ኺድ what you have in here is always there ትብርስኻ ዘሎ ሃብቲ ሰራቂ ጓሕጉሒ ክወስደልካ ኣይክእልኒ እዩ ናብ ዝኸድካዮ እንትኸድካ ምሳኻ ዝኸይድ ስለዚ ዓዲ ክትቀይር ከለኻ ፍልጠት ዝነበሮም ሙቭ ገይሮም ትምህርቲ ሒዞም ዝመፁ ሙቭ ገብሩ ገንዘብ ጥራይ ዝነበሩ ኣብ ኤርትራ ኣብ ከምዚ ነይሩኒ ኣብዚ ከምዚ ነይሩኒ ኣብ ጁባ ከምዚ ነይሩኒ ኣብ ከምዚ ነይሩኒ ዝብሉ ብዙሓት እዮም እንታይ ግን ፍልጠት ኣይሓዙን እቲ ዝገብርዎ ዝነበሩ ፍልጠት ስለዘይነበሮ ናብ ካልእ ዓዲ ከይዶም ክደግምዎ ይኸብዶም ማለት እዩ ፍልጠት ድማ ሓዝ ንብል ዘለና ብኸም እዩ don't expect anyone to care about you or your money እዚኣ ድማ ፍለጥዋ ብዛዕባኻ ይኹን ብዛዕባ ገንዘብካ ዝግደስ ኣካል ኣዝዩ ውሑድ እዩ እንተሎ ማለት እዩ መብዛሕትኡ ግዜ የለን ገንዘብኩም ኣብ ባንክ ምስ ገበርኩም እንታይ ይብልኩም ሓደ ግዜ ኢንቨስት ክንገብረልካ ክንዕብየልካ ዶ ይብልኻ do you think ንዓኻ ሓልዮም ከም ዝብሉ ዘለዉ ወይ ንዓኻ ሓልዮም no of course ንነብሶም እዩ እዛ ኣይጠፋናን እዩ ንገንዘብካ ንሃብትኻ ንጥበብካ ንኩሉ ነገርካ ቀዳማይ ንስኻ ሓላፍነት ናቱ ብሓላፍነት ክትጥቀመሉን ክትፈልጦን ድማ መጀመርያ ፍልጠት ኣማዕብል ንብል ዘለና እዩ ቁጠባኻ ንኽዓቢ መጀመርያ ፍልጠት ናይ ቁጠባ ክትፈልጥ ኣለካ ናይ ፍቅሪ ናይ ገለ መለ ፍልጠት ክህልወካ ፅቡቅ እዩ ኣገዳሲ እዩ ናይ ቁጠባ ድማ ናይ ገንዘብ ድማ ልክዕ ከምኡ ፍልጠት ሓዝ እዚ ድማ ካብቲ ዘየድሊ ከሽክዑኻ ገንዘብካ ክበልዑ ብዝተፈላለየ መንገዲ ነቲ ናትካ ኣታዊ ክኸውን ዝግብኦ ዝበልዕዎ ንዑ ገዲፍካ ንዓኻ ከርባሓካ ብዝኽእል ንኽትከይድ ዕድል ይህበካ so number 1
تايلنا فلتت حزة تودي يا خوينا زلاتا قداي لذي يا خي ترسعوا وترخلته time is money of course جزيه ገንዘብዩ ግዜ ልዕሊ ገንዘብ እንድዩ ዝበሃል ሓቂ ውን እንድዩ ግን ግዜ ድማ ገንዘብ እዩ እንታይ ማለት እዩ ኣነ ንስኻን ኩልና ሸቃጦ ኢና እንታይ ኢና ንገብር ዘለና ግዜና ሂብና ገንዘብ ንእቱ ኣለና ንሰዓት ክንደይ ትኽፈል ብዘየገድስ ንወርሒ ደሞዘይ ክንዲዚ ክንብል ከለና እንታይ ማለት እዩ ክንዲዚ ሰዓታት 160 ሰዓት ንሶምን 4 ሰዓት ትሰርሕ ኮይንካ ንወርሒ 160 ሰዓት ሸጥካ ክንደይ ሒዝካ ትምለስ ኣለኻ ራዮ ነዚያ ገንዘብ ዳብል እንድሕር ንሶምን 3000 ወይ 2000 ኮይኑ ንወርሒ 2000 ድሕር ኮይኑ ደሞስካ ን160 ሰዓት ሰሪሕካ 2000 ዝብኻ እንተልዮም ካልእ 160 ክውስኽ እንድሕር ኢልካ 4000 ክኸውን እዩ ካልእ ክውስኽ እንተኢልካ ግን ግዜ ይብልካን ሶሪ ደረት ኣለዎ እቲ ግዜ 3 ግዜ ክትገብሮ ትኽእል ከይደቀስካ ከይበላዕካ ማለት እዩ ስለዚ ግዜ ገንዘብ እዩ ንግዲ ናይ ግዜኻ ሸጥካ ገንዘብ ተምፅእ ኣለኻ እዚ ንግዲ እዚ ሓደገኛ ይፅንሕ ኢልና ንርየና ሶ the best time to invest was 10 years ago especially ግዜ ገንዘብ እዩ ክንብል ከለና ኣብ ስቶክ ማርኬት ኣብ ኢንቨስትመንት ተቀዳማይ ትርጉምና ትዝዩ ሶ ቅድሚ 10 ዓመት ኢንቨስት እንተትገብሮ ነርካ ኣብ ስቶክ ማርኬት ብፍላይ ኣብዛኑ ዘረየኩም ሎሚ ገንዘብካ ብውሕዱ ክልተ ግዜ ዳብል ገይሩ መሃለወ ሶ 1000 ዝነበረ 2000 ወይ ልዕልዩ መሃለወ 10000 ዝነበረ ልዕልዩ 100000 ዝነበረ ዳብል ወይ ልዕልዩ ማለት እዩ ሶ እንታይ ማለት እዩ ኣቀዲምካ ዝጀመርካዮ ኣገዳሲ ምዃኑ ይነግረና እንታይ እዚ ድማ take full advantage of compounding which is growth multiplied by growth እንታይ ማለት እዩ ስለዚ እቲ ዝበለፀ ግዜ ኣብ ኢንቨስትመንት ወይ ኣብ ናይ ገንዘብ ጌም ክትፃወት ከለኻ ግዜ ኣገዳሲ ባእታዩ ዘለዎ እዚ ድማ ጉልበትና ምሻጥ ንብል የለና ፅኒና ንሪኢና ግዜና ገንዘብና ደቂሱ ንባንክ ብናፃ ዘገልግል ዘሎ ኣገልጋሊ ናይ ባንክ ኣብ ባንክኹም ከድኩም ገንዘብኩም 20,000 ተለኩም ሃቡኒ ሕጂ በልዎም ኣይበኹም እዮም የብሎምን ስለምንታይ ገንዘብኩም የስርሕዎ ስለ ዘለዉ ንዓኹም ክንደይ ይበኹም ዚሮ ኮርስ ባንክኹም ይሰርሕ ገንዘብካ እንድሕር ስቂልካ ቀሚጥካሉ ንኻልእ የለቅሖ ንክሰርሓሉ ዝኽእል በቲ ወለዱ ድማ ይነብሩ ዓበይቲ ፓላሶታት ካብኮም እዮም ዘምፅዎ ምክንያቱ ካልእ ገንዘብ የብለዎም ካልእ ዝሸጥዎ ንብረት የብለዎም ገንዘብካ እዮም ዝሸጡ ንካልእ ሰብ ይብዎ እስኻ ደይ ትፈልጥ ኮይንካ እቲ ገንዘብካ ብምዋሎም ብናፃ ይጥቀምሉ ሶ ጥበብ ናትኩም ፍለጡ ብዚኣ ክልተ መሓዙት ክንወስድ ኢና ክልተ ንፉዓት መሓዙት ክንወስድ ኢና ሽመን ድማ ሄለንን ፌበንን ኢልና ኢና ኣለና እቶም ካልእ ሽም ምሕረትን ትርሓስን ክትብሎ ትኽእሉ ራህዋን ሰላምን ክትብሎ ትኽእሉ ከም ኤኒቲንግ ንዓቀልል ከብላኒ ሄለንን ፌበንን ኢልና ኣለና ክልተ መሓዙት እየን ሄለን ኣጋጣሚ ለትሰይ ንቐለና ናተይ ትምህርቲ ስለ ዝተምሃረት ጓል 20 ዓመት ከላ ኢንቨስት ክትገብር ጀሚራ ስቶክ ማርኬት ሓደ ፖርትፎሊዮ ጌራ ኢንቨስት ክትገብር ጀሚራ ክንደይ ኢንቨስት ክትገብር ጀሚራ 300 ወርሒ 300 ብዙሕ እዩ ንገሊኹም ንገሊና ግን ብዙሕ ኣይኮነን ግን رأيوه بس 300 نورحي إنفست ناقبرت بزيا كسب قال 4 عامات تخون كتيلة أي قارجته دحريو تقلال لا 10 عامات كاب 10 عامات حسب 4 عامات 300 إنفست ناقبرت بسكرت تقلال لك إنه يخون تجنزم مثلكم 8,000 دولار إنفست جرا الله صار له رباني جن رأيوه عندك هون فيبن بنتارو مجمع تعملوا لنا نيرات نجار ستوك ماركت بعدني ولا زخيل كايو قال مرت بالنيرات حرقن ካብ ሄለን መሓዛኣ ተማሂራ ኢንቨስት ክትገብር ጀሚራ እንታይ ገይራ ሰኸ ጓል 4 ዓመት ኮይና 4 ዓመት ከላ ጀሚራ ክሳብ 65 ጥሮታት ትወፅእ ድሓር ተረዲዋ 300 ድማ ከማ ን25 ዓመት ገንዘብካ ኣቐሚጣሳ ማለት እዩ ስለዚ ንናታ ክንደይ ኮይኑሎ ንሳ 100,000 ኣቐሚጣ ካብ ፌበን ንላዕሊ ካብ ሄለን ንላዕሊ ስለ ዘቐመጠት 100,000 25 ዓመት በብ 300 ማለት እዩ so let's say the market portfolio ናይ ክልቲአን ሓደ ስለ ዝነበረ 10% ብገምጋም መክሰብ ነይርዎ ወይ ሪተርን ነይርዎ ንበሎ መነኒ ካብ ክልቲአን ዝያዳ እዩ እንተኢልና ብርግፅ ኣብ 65 ዓመት ሄለን እታ ጓል 10 ዓመት ከላ 300 ኢንቨስት ክትገብር ዝጀመረት 2.5 ሚልዮን ዶላር ኣለዋ ፌበን በንፃሩ ክንደይ ኣለዋ 400,000 ናይ ሰማይ ምድርን ፍልልይ ኣበይ ዳ ይመፅኡ ዝኹሉ ፍልልይ እንድሕርልኩምኒ እንታይ ፍልልየን ክልቲአን ማዕረ ሓደ ዓይነት ገንዘብ እየን ገይረን ትፍልልይ ሄለን በኣግኡ ስለ ዝጀመረቶ ገንዘባ ንኽራባሕ ብዙሕ ግዜ ሂባቶ ሓንቲ ከይገበረት 5 ዕፅፊ ናይ ፌበን ክትረክብ ክኢላ ፌበን ድማ በንፃሩ ክትፈርህን ዘይከውን ነገራት ክትክተልን ግዜ ወሲዳ እሞ ዳታ ተረዲዋ
شو جميرة كاب قالوا تحاش 400 شح فرق مليون كباب مالتي a lot of money بس ناي في بنك ودادر كله بس ناي هيلن ودادر كله جن أزيو حدي معناته هون اللي على اختراق كبسة لازم بعض نبرة سلازي تمستير تايو باقوز جمر كايو عابلو تخمس سخل كن من تاي بس حبزي قدس باقو كجمرو مخال لبونايو عابلو تدما كم سألكم مخال number 3 don't panic be brave انتهي مالتنا يبزخه so stock market كاب جزي ناب جزي ولا غزلق قبل نبوري ورحزي كلته لات أسرت تشعت كتشين أسرار كورونا أبز معبول عالم مسحرمه مجمع stock market نقول كلافو برتع زخنا وتقد غير سب كل رعي الستوك ماركت كيدو كم زكوا ترعي فلتني ده every news channel زعوي زارمير ثم لبامات بعد ورن بافكه حجي ايو تجزيه انا خانو عم سلازي ختل شعب فيديو غيره حجي انفست قبرو تزعابي مسققارنا هابتك خوني لكم guess what شعو انفست قبرو بوحدو قال يوم دابل كوينوم قال يوم 4% قال يوم 10% واحد 10% ريتيرن غير واي كورت كله اتزبلص تهادملو رعرع تبللو زي كونه اتزبلص ናይ ዕቤት ዕድል ዝባካዩ እዚ ግን ኣስተውዕሉ እዚ ግን ኩሉ ዓይነት ሽዑ ዝወረደ ተንሲ ይኮነን ክንደይ ቦጌር ዝጠፈሸሎ ትናታ ፖርትፎሊዮ ንኽትንስእ ዓቕሚ ዘለዎ እንተኮይኑ ብኸመይ ትፈልጥ ኣብ ዝሓለፉ ክራይሲስ ከመይ ይኸይድ ነይሩ ካብኡ ክትግንዘብ ትኽእል ንዑ ዘይትፈልጥ ቅድሚ ሕጂ ዘይነበረ እንተኮይኑ ግን ስቲል ቢግ ሪስክ ኣለዎ ማለት እዩ ክኸውን ኣይክእልኒ ማለት ኣይኮነን ግን ጥንቃቐ የድልዮ so stock market correction happens every year ስለዚ corrections بحال stock market كل جزء كاب جزء ناب جزء بزح جزء زوردن زديبن نابنت correction كنا بالكلنا 14% تحت مراد مالتيو الزيجي أب happens every year عمد حنت جزء بوحدو 14% جزء تحت يورد أبتا جزء تزوردن حرقتيها 14% اللي عليه بوحدو كديب تخليها لعلي جنزدي ممزعت جزء لذي أبتسقول له اللي حرقتها أبزخون جزء عدل على كمالتيو لذي 8% نايز دما انتي بلنا له مبزعتو غزي مليس هيغدلني قلطيفي بلنا له the market never takes money from anyone we take it from ourselves stock market بفلاي صبق بورتفوليو انتلكا حساب لومي ገንዘብ ዘخسر ሰብ የለን stock market ገንዘብ ያخسرካኒ من يخسرካ دا ገለንተልኩኒ ንስኺ ኣነ وخمي stock market ጎዲልልካ ራዕራዕልካ ሸካ ትኸይካ تخسر انت دي شيء كاغن وريدو كديبيو ገንዘብ ካይ ትፋልካኒ ናይ 100 ዓመት ታሪክ ድማ ኣለዎ S&P 500 ወሰድ ናይ 100 ዓመት ታሪክ ኣለዎ حساب ሎሚ ገንዘብ ዘጥፋሉ የለን ኩሉ ሰብ ስምዒታት ቋዓተር ኣፍልጦ ስለ ዘይብሉ ይዝኸስር so bear market is in the last 30 years happening roughly every 5 years average length is 1 year and average drop is 30% so bear market بحالكاتي correction ወይ ከም ሙራድ حساب 30% እንድሕር ኮይኑ ወይ 10% ወይ ልዕሊ እንተኮይኑ bear market ይብልዎ ንነዊሕ ድማ እንተቐፂሉ ከጋጥም ክላብ 5 ዓመት ገላ ቢል የጋጥም ናይ እዚ ዓመት እዚ 2020 already ሓደ ጋጢምሎ ስለዚ correction ግን I think ኣብ ከባቢ ኦክቶበር እውን ኣጋጢሙ ነይሩ እንደገና ደይቡ ኣብ ከባቢ ማርች ናይ እዚ ዓመት እውን ኣጋጢሙ ነይሩ so it happens from time to time ከምዚ ከጋጥም ከሎ ግን ትስምደሉ ዘይኮነስ ስስዓል እዩ ዝምኽሪ ድማ ካብ Warren Buffett ታይብለና be fearful when others are greedy and be greedy when others are fearful እንታይ ማለት እዩ stock market ንታሕቲ ክወርድ ከሎ ዝበዝሐ ሰብ ራዕራዓይ ዝብል ንስኻ ግን ሽዑ እንታይ ኮን ብለካ ኣሎ ትባዕ ሽዑ ኢኻ ኢንቨስት ክትገብር ዘለካ በንጻሩ ኩሉ ምፅሓየት stock market ላዕሊ ምስ ደየበ ኩሉ ሽዑ ቢትኮይን ዶ ከምዚ ጉግል ዶ ኣማዞን ዶ ክብል ይጅምር ሽዑ ግን ፓርት ተወዲለ ማለት እዩ ስለዚ ነቲ ሰብ ኩሉ ጫውጫው ዝብለሉ ታእቲኻ ምሶም ክትመውት ኢኻ ነተነባግዕ ዝኽተል ብሉ ምሰኒ ሕረድ እዮም ዝብሉ follow the herd and then you will be slaughtered ስለዚ ኩሉ ግዜ ነቲ ዝበዝሐ ሰብ ዝብለ ደይኮነሲ ናትካ ስትራቴጂ ነቶም ብቁዓት ዓብ ለውጢ ከምፁ ዝፀንሑን ዘምፁ ዘለዉ ንዖም ምኽታል ለውጢ ከምፃልካ ዝኽእል number 4 spread your portfolio investment ዛ stock market ክንዛረብ ተኮይና ኩሉ ግዜ diversification and diversification እዚኣ ብዘይ እዚ ኣይከውን እዩ ናይ ግድን diversify ክትገብሮ ኣለካ so ታይብሉ ቶም ለባማት እንታውያን ታይብሉ ኩሉም ቋቋዕኻ ኣብ ሓደ ጀንቢል ኣይትግብሮ ብሓደ መዓልቲ ከይተዓውር ማለት እዩ so an effective diversification helps you diversification ብፅቡቅ መንገዲ ተተጠቂምካሉ ድማ እንታይ ይጠቕመካ ሪስክ ናትካ ጥራይ ኣይኮነን ዘጉድል እንኮላይ መኽሰብ ናትካ ከምዚ
دايفرسيفاي ስለዚ ገበርካ መክሰብ ይጎድል ማለት ኣይኮነን ኖ ብግቡእ እንድሕር ተጠቂምካ ጌርካሉ ነቲ ሪስክ ከዓ መን የብድሎ መክሰብካ ግን ከም ዝነበሮ ክገብሮ ይኽእል እዩ ስለዚ ፕሮፐር ዳይቨርሲፊኬሽን ነቲ ናትካ ሪተርን ኮምፕሮማይዝ ከይገበረ ሪስክ ናትካ ግን ኮምፕሊት ኣፀቢቑ ከም ዝጎድል ይገብረልካ እዚ ድማ እሱ ኢና ንደሊ ስለዚ ፍልጠት የድልየ እዩ ዳይቨርሲፊኬሽን ወይ ከዓ ፋሕፋሕ ምባል ብኸመይ ብጂኦግራፊ ብፅላት ብቦታ ብማርኬትስ ኣሰት ክላስስ ዝተፈላለዩ ዓይነት ኣሰት ክላስስ ዝተፈላለዩ ናይ ዝተፈላለዩ ሃገራት ዝተፈላለዩ ክፍለ ዓለማት ፅላታት ናይ ኢኮኖሚ ኩሉ እናተጠቀምካ ዳይቨርሲፋይ ክትጥቀም ክትክእል ኣለካ It's crucial to understand that your long-term return is determined ናይ ኣብ ስቶክ ማርኬት ነዊሕ ዓመታት ናይ 2 ዓመት ናይ ወርሒ ብለ ኣለኹም ናይ 10 ዓመት ናይ 20 ዓመት ሪተርን ናትካ ወይ ከዓ ዕብየት ናትካ ምንታይ ዝምርኮስ ኣብዘን ሰለስተ ነጥብታት እዩ ዝምርኮስ ናምበር 1 asset allocation ትናትካ ፖርትፎሊዮ ሲ ከመይ ጌርካ መቃርሕካ ያለኻ asset allocation is key ኣገዳሲ እዩ ናምበር 2 diversification ኣብ ሓደ ቦታ ጥራይ ዲኻ ኩሉ ከዚንካ ዘለኻ ንኣብነት ክሪፕቶ ከረንሲ ኣብ ዝሓለፈ ካብ መወዳእታ ናይ 2020 ክሳብ ወርሒ 4 ዝነበረ ናይዚ ዓመት 2000 ክሳብ 2021 ወርሒ 4 ዝነበረ ብጣዕሚ ፅቡቅ ነይሩ ሰብ ኩሉ በቃ ቢትኮይን ገለ መለለ ለየና ቢግ ክራሽ ከይም ብዙሕ ሰብ ብስምዒ ዝኣተወ ማዓት ገንዘብ ከሲሩ እዚ ኸ እንታይ ማለት እዩ ዳይቨርሲፊኬሽን ዘይነበረካ እንተኮይኑ ደናመና ተጎዲእካ ኣለኻ ማለት እዩ ስለዚ ጥንቃቐ የድልዮ ናምበር 2 ዳይቨርሲፊኬሽን እና ናምበር 3 ታይም እዚ ሰለስተ መጀመርያ ኣብ ምንታይ ኢንቨስት ኮይኑሎ እቲ ፖርትፎሊዮ ናትካ ከምኡ ድማ ዳይቨርሲፋይ ኣለዎ ዲ ሳልሳይካ ግዜ ሃቦ ኣብ ሰለስተ መዓልቲ ኣብ ሰለስተ ወርሒ ኣብ ሰለስተ ሰሙን ኣይኮነን ግዜ ሃቦ 5 ዓመት 10 ዓመት 20 ዓመት 30 ዓመት ሃቦ ውፅኢት ሽዑ ከረይካ ዝዓበየ ማለት እዩ So if you use these 3 ingredients effectively, you will certainly gain wealth. إذن ሰለስተ ነጥብታት ብግቡእ እንድሕሪ ኣተግቢርካየን ዝግባኣካ ሃብቲ ክትረክብ ኢኻ ይብሉና ኣሎ መወዳእታ smart versus hard work ክልተ ዓይነት ስራሕ ኣሎ hard work ኣሎ smart work ስራሕ ፅቡቅ እንዲ ኣበርትዕካ ምስራሕ ግን ሓደ ግዜ ሜላ ምጥቃምካ ፅቡቅ እዩ so Tony Robbins style ይመክረና we all trade our time ስለዚ ኩልና ነጋዶ ኢና ናይ ግዜና ነጋዶ ገሊና ኩልና ግዜና ሸጥና ኢና ገንዘብና ምፅ መብዛሕትና ኩልና ይኮነን ዝበዛሕና ግዜና ሸጥና ኢና ንምፅ ሶ ንሰዓት ክንደይ ትኽፈል ኣለኻ ንወርሒ ክንደይ ትኽፈል ኣለኻ እንተሪኻዮ እቲ ግዜ ሂብካዮም ገንዘብ ዝቡኻ ዘሎ ኦፍ ኮርስ ኣብቲ ግዜ ብትገብሮ ዕዮ ማለት እዩ እንታይ ማለት እዩ እዚ ግን ደረት ኣለዎ ዝዓበየ ሃብቲ ክትገብር ተኮይንካ ብውሑድ ግዜ ዝበዝሐ ለውጢ ከተምፅኣሉ ትኽእል ክትገብር ኣለካ ነዚ ንክትበፅሕ ድማ ቁፅሪ ሓደ ዘላ ፍልጠት ተመክሮ የድልየካ ስለዚ ከምኡ ድማ ካልኦት ነገራት ክትፍትን ክትክእል ኣለካ ኩሉ ግዜ እንታይ ዝብላነ ሎሚ ኣብ ስራሕካ 8 ሰዓት ኢኻ 9 ሰዓት ስራሕ ግቡእካ እዩ ፅቡቅ እዩ ድማ እሱ ካብዘን ገንዘብ ዘን ተጠቂምካ ብልሒ ፍልጠት ተመክሮ እንተዘያጥሪኻ ካልእ መንገዲ ምንጭ ናይ ኣታዊ ሓድሽ ኣገባብ ናይ ንግዲ እንተዘያታታቲኻ then your life is going to be hard ምክንያቱ ዕድመና ወሳኽካ ምስከትከ ናደኸምካ ኢኻ ክትከይድ እምበርና ሓየልካ ይኹን ትኸይድ ስለዚ ንእሽተይ ከለኻ ሓንጎልካ ክሕዝናኻ ኣሎ ከሎ ጥበብ ናይ ህይወት ተማሃር ሙሉ ህይወትካ ሓደ ዓይነት ስራሕ እናስራሕካ ክትነብር ወይ ክትነብሪ ኣይትሕሰብ ስለዚ ከምቶም ካምፓኒ ኩሉ ግዜ ንነዊሕ ዝጥምቱ እስኻ ተድልየና ዲኻ ተድልየና ዕብይ እናበልካ ምስከትካ ኮነ ዓኻ ውፅኦም ንእሽተዮም ዝትኩኻ ስለዚ እስኻ ድማ ክትበልሕ ኣለካ እስኻ ድማ ከምኦም ናትና ጥበብ ንዓና ዝኾነና መንገዲ ክንፈልጥ ኣለና ሃብታማት ኩሉ ግዜ እንታይ እዮም ዝገብሩ ጥበብ ናይ ሃብቲ ነቶም ሃብታማ እንታይ እዮም ዝገብሩ ብጉልበቶም ኣይኮኑ ገንዘብ ዘምፅኡ ገንዘቦም ገንዘብ ከም ዘምፅኡ እዮም ዝገብሩ እዚ ከዓ ምንጭ ናይ ሃብቲ ገንዘብካ ባርያኻ ኣገልጋሊኻ ግበሮ ዝበዛሕና ዝብግን እንታይ ኢና ኣገልገልቲ በራይ ናይ ገንዘብ ኢና ከምኡ ክንብል ኣይንደልና ግን ተሓቅስ እዩ ልግቦ ተንሲኻ ሙሉ መዓልቲ ኣብ ስራሕ ዘውዕለካ እንታይ እዩ እሞኻ ኣብ ዘይትፈትዎ ስራሕካ እንታይ ዘውዕለካ ባርያ ዝበሃል ሰብ እኮ ኣብ ዘይፈትዎ ኣብ ዘይደልዮ ብዙሕ ግዜ ሰርሕ ሞ ዝግብኦ ፃማ ዘይረክብ ማለት ኮይ እዚ ከምኡ ክንብል ኣይንኽእል ኢና ግን ብሓፈሻ ክፋል ናይ ግላነት ኣለዎ እቲ ሲስተም ኣብ ዘይትፈትዎ ንነዊሕ ሰዓታት ንነዊሕ ዓመታት ክሰርሕ ትግደድ ኮይንካ ተጠንቀቕላ እዚኣ ፅቡቅ ጌርኩም ተሓሲብና ኣላ ህይወትና ክንቅንጥላ ንኽእል ኢና ኣድቫይስ You must save a percentage of your money regularly no matter what. ቀዳማይ ካብቲ ርሂፅካ ደኺምካ ተምፅኦ ዘለካ ገንዘብ ኩሉ ኣይተሓሽሸ ይትበትኖ ገለ ክፋል ኣትርፍ ዝተረፈ ድማ ብግቡእ ኣብ ዝግብኦ ቦታ ኢንቨስት ግበሮ ድሕሪኡ ግዜ ሃቦ ንስኻ ድማ ግዜኻ ድማ ማዕብል ሓድሽ ክእለታት ሓድሽ ጥበብ ተማሃር ሓድሽ ሜላታት ተበላሓት ድሕሪኡ ገንዘብካ ይሰርሓልካ ኣሎ ንስኻ ትሰርሕ ኣለኻ ኣብ ትርፊ ግዜኻ ትገብሮ ቢዝነስ ኣለካ guess what ዓወት ናይ ግድን ይኽመፀካ ናይ ግድን ይኽመፀካ ዝኹሉ ክብለኩም ከሎ ካብ ፋንታዚ ዝመፀ ይኮነን ኣብ ሂወተይ ዝነብሮ መብዛሕትኡ ግዜ ኣነ ብቻ ቻነል ዘምፃልኩም
ካብ ጉዕዞ ናይ ሂወተይ ኣነ ዝሓልፎን ዝነብሮን ሂወት እዩ ስለዚ በዚ ጉዕዞ እዚ ክትከዱ እንተደሊኹም ክድግፈኩም ይኽእል እየ ኣብዚ ኣድራር ሂወታት ኢኹም እውን ሓበሬታ ክትወስዱ ትኽእሉ ኢኹም ከም ወትሩ እዛ ቪድዮ እንተፈቲኹማ ላይክ ኣብዋ ናብ ካልኦት ኣሕዋትኩም ሓትኩም ሼር በልዋ ንብዙሓት ሂወቶም ክትቅይር ትኽእል እያ ብርግፅ እየ ዝብለኩም ዝትሕዝቶ ሼር ክትገብሩ ከለኹም ድማ ለውጢ ኢኹም ተምፅኡ ዘለኹም ናትኩም ርእቶ ናትኩም ሓሳብ ተወሳኺ ርእቶ ድማ ኣብ ኮሜንት ክፅበየኩም እየ እናበልኩ እዛ ቪድዮ ኣብዚ ክንዛዘም ኢና ኣብ ካልእ ክሳብ ንራኸብ ድሓን ኩኑ ስሰናዩ ቻው